يا روعة القرآن فيك وروعة الصدقات، روعة لمة الأخيار. رمضان، رمضان، رمضان. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن سيدنا محمدا عبده ورسوله. أما بعد، أيها الإخوة الكرام، ኣሕዋተይን ኣሓተይን፣ ከመይ ትኾኑ? ኢንሻኣላህ ጽቡቕ ንኽትህልዉ። التائب من الذنب كمن لا ذنب له። ሓደ ሰብ፣ ወዲ ሰብ፣ ቶባ እንተ ደኣ ኢሉ ናይ ብሓቂ ብእኽላስ ካብ ልቡ ገይሩ ንረቢ ኢሉ እንድሕር ቶባ ገይሩ እኮ ዳርጋ ዘንቢ ደይገበረ። ረመዳን መጺና ብቶባ ንጅምሮ ኣለና፣ ብቶባ ኸኣ ክንፍጽሞ ኣለና። ቶባ ኣብ መጀመርትኡ፣ ቶባ ኣብ ማእከሉ፣ ቶባ ኣብ መጨረሽኡ። ሓደ ሰብ፣ ወዲ ሰብ፣ ካብ ዘንቢ ኣይርሕቕን እዩ፣ ካብ ጌጋ ከይፈጸመ ኣይነብርን እዩ፣ ካብ ኢህማል ኣይገላገልን እዩ። ስለዚ وكل بني آدم خطاء وخير الخطائين التوابون። ኩሉ ወዲ ሰብ ዘንቢ ይገብር እዩ፣ ሓጢኣት ይገብር እዩ። እቲኦም ድበለጹ ካብዞም ሓጢኣት ዝገብሩ ኸ እንታይ እዮም? ቶባ ኢሎም ናብ ረቦም ድምለሱ እዮም። رب العزة جل جلاله እሱ أحق أن يطاع፣ እሱ እዩ ክምለኽ ዘለዎ ናይ ብሓቂ። فلا يعصى፣ ንዕኡ ሕቖኻ ክትቦ የብልካን፣ ኣንጻር ናይ ቃል ፈጣሪ ክትከይድ የብልካን። وأن يذكر فلا ينسى፣ ንኹሉ ግዜ ኸኣ ንረቢ ክትዝክሮ ኣለካ፣ ሓደ መዓልቲ ከተሕልፎ የብልካን። ከምኡ ድማኒ فأن يذكر فلا ينسى። እዚ ነገር እዚ ፈሊጥካ ኩሉ ግዜ ክትገብር ኣለካ። وأن يشكر فلا يكفر፣ ረቢ ጎይታ ፈጣሪ ድማኒ ኩሉ ግዜ ሽኩር ክትገብረሉ ኣለካ፣ ካብቲ ድሃበካ ንዕማ ክትክሕድ የብልካ። ስለዚ ኣሕዋተይ ንቀዳደም ቶባ ንኽንብል፣ መዓልቲ ናይ ቶባ ከይተዓጸወ ከሎ። ምናልባት ቶባ ክንብል ከለና ክንደይ ነገር እዩ ረቢ ክከላኸለልና። فإن البر لا يبلى፣ እቲ ጽቡቕ ስራሕ ትሰርሖ እኮ ኣይጠፍእን እዩ። والذنب لا ينسى፣ እቲ ሕማቕ ስራሕ ትሰርሖ ከኣኒ ተመዝጊቡ እዩ ደሎ። والديان لا ينام፣ ረቢ ጀለ ጀላልሁ ድማ ጽባሕ ንግሆ ደቂሱ የለን። ኩሉ ነገር ሕማቕን ጽቡቕን ተጻሒፉ ክመጸካ እዩ። ናብ ቶባ ንቀዳደም። ኣላሁ ጀለ ጀላልሁ ነቶም ዑሳ፣ ነቶም ኩፋር ቶባ ንኽገብሩ ጸዊዕዎም። ኢናባ፣ ናብኡ ንኽምለሱ ዓዲምዎም። ኩሉ ዘንቢ ድማ ኣነ መቕፊራ ይህብ እየ ኢሉ ገሊጹሎም። ካብኣ እንድሕር ደኣ ቶባ ኢሉ ተመሊሱ ሓደ ወዲ ሰብ ነጊርዎም። ወላ እኳ እቲ ዘንቢ ጎቦታት ተኾነ ምዕባዩ፣ ወላ ተበዝሐ እውን ከም ዓፍራ ናይ ባሕሪ መሊኡ እንተኾይኑ፣ ረቢ ገፉር ረሒም ከም ምዃኑ ገሊጹ፣ ከምቲ ረቢ ድበሎ ኣብ ቁርኣን፣ قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا إنه هو الغفور الرحيم። ኦ ኣቱም ባሮታተይ፣ ንነብስኹም ኣብ ሕማቕ ኣውዲቕኩማ፣ ኩሉ መዓሲ ትሰርሑ ነበርኩም፣ ንነብስኹም ድበደልኩማ፣ ካብ ራሕማ ናይ ረቢ እኮ ተስፋ ኣይትቑረጹ። ኣላሁ ጀለ ጀላልሁ ኩሉ ዘንቢ ድዓበየን ድበዝሐን ደቕፍር እዩ፣ እንተ ደኣ ቶባ ኢልካ ተመሊስካዮ። إنه هو الغفور الرحيم። ረቢ ጎይታ ኸኣ እሱ እዩ ናይ ብሓቂ ገፋራይ። ኢብን ዓባስ ረዲየላሁ ተዓላ ይብሉ፣ እቶም ኣህሊ ሽርኪ ኣብ ሽርኪ ከለዉ ብዙሕ ቀቲሎም፣ ብዙሕ ዘምዮም፣ ብዙሕ ሰትዮም፣ ብዙሕ ሕማቕ ስራሕ ሰሪሖም፣ ደሓር ከኣ ናብ ሰይድና ሙሓመድ መጺኦም ሓቲቶሞም። እቲ ትብሎ ዘለኻ ዳዕዋ እኮ ጽቡቕ እዩ፣ ላኪን ንሕና ድገበርናዮ ስራሕ ክንደይ ክፉእ ስራሕ ኣሎ እሞ፣ እዝስ ረቢ ቶባ ክገብረልና ድዩ? ከፋራ ኣለዎ ድዩ? ኢሎም ሓቲቶሞ። ቁርኣን ወሪዱ ብዛዕባ እዚ ነገር እዚ ክገልጽ፣ والذين لا يدعون مع الله إلها آخر ولا يقتلون النفس التي حرم الله إلا بالحق ولا يزنون። እዚ ከምዚ ዝኣምሰለ ስራሓት ዝሰርሑ፣ ንረቢ ካልእ ሽርካ ደይገብሩሉ፣ ንነብሲ ወዲ ሰብ ብደይ ሓቂ ደይቀትሉ፣ ከምኡ እውን ኣብ ምዝማው ደይርከቡ። ድሕሪኡ መጨረሻ ወሪዳ፣ قل يا عبادي الذين أسرفوا على أنفسهم لا تقنطوا من رحمة الله። ኦ ኣቱም ባሮታተይ፣ ዘንብኹም በዚሑ ተጠላዕጢጥኩሞ ዘለኹም ምስኡ፣ ብዛዕባኡ እኮ እንድሕር ደኣ ቶባ ኢልኩም ናይ ብሓቂ ካብ ራሕማ ረቢ ተስፋ ኣይትቑረጹ። رواه البخاري ومسلم። ስለዚ ሓደ ሰብ ወዲ ሰብ ኩሉ ግዜ እንታይ እዩ ክገብር ዘለዎ? ቶባ። ኣብ እንዳሰርሐ ከሎ ስርሑ ቶባ ክገብር ኣለዎ። ከምቲ ኣብ ኣተር ርዋያ ድመጸ፣ أهل ذكري أهل مجالستي ኢሉ ረቢ። እቶም ንዓይ ኩሉ ግዜ ዝዝክሩ እሳቶም እዮም ጽባሕ ንግሆ ኣብቲ ናተይ መጃልስ ኣብ ጀና ዝርከቡ። وأهل شكري أهل زيادتي፣ ነቶም ደመስግኑ ድማ ኣልሓምዱሊላህ፣ ሽኩሪላህ እንዳበሉ ኩሉ ግዜ ብዒባዳ ናብ ዒባዳ ደለዉ ድማኒ ዝያዳ እዩ ረቢ ድቦም። ስለዚ እዚ ነገር እዚ ፈሊጥና ንሕና እንታይ ክንገብር ኣለና? ኩሉ ግዜ ቶባ ክንብል ኣለና ማለት እዩ። روي أن شابا أطاع الله 20 عاما وعصاه 20 عاما። ኣብቲ ጽሑፋት መጺኡ፣ ኣብ ናይ ታሪኽ ይኹን ወይ ኣብ ናይ ኣተር፣ ሓደ ቆልዓ፣ ሓደ መንእሰይ ነይሩ፣ ንረቢ 20 ዓመት ኣምሊኽዎ፣ ሰንተት ከይበለ። ድሕሪኡ ኸዓ 20 ዓመት ከኣ ሕቑኡ ሂቡ ድማኒ ኩሉ ኣብዚ ዱንያ ሕማቕ ነገር ዝፍጸም ከኣ ፈጺሙ። فنظر في المرآة يوما وقال፣ ሓደ መዓልቲ ገጹ ኣብ ምስትያት ርእይ ኣቢሉ ኢሉ፣ اللهم إني أطعتك 20 سنة وعصيتك 20 سنة فهل إن رجعت إليك تقبلني؟ ኢሉ እዚ ሰብዚ፣ ኣንታ ረቢ ን20 ዓመት ተኣዚዘካ፣ ን20 ዓመት ድማ ሕቖይ ደርብየ ከይደ፣ እንተተመለስኩኻስ ትቕበለኒ ዶ? فسمع صوتا يقول ولا يرى شيئا። ድምፂ ሰሚዑ ዝፅውዖ ላኪን ደይሪኦ ነገር፣ أحببتنا فأحببناك። ፈቲኻና እንታ ረቢ፣ ፈቲኻን ረቢ፣ ንሕና ኸዓ ፈቲናካ ብሎ ኣሎ ረቢ ጎይታ ምጣን። وتركتنا فتركناك፣ ምስ ገደፍካና ድማ ገዲፍናካ። وعصيتنا فأمهلناك፣ ማዕስያ ትፍጽም ኔርካ፣ ዕድል ሂብናካ ቶባ ንኽትብል። وإن رجعت إلينا قبلناك፣ እንተ ደኣ ናብ ረብኻ ተመሊስካ ኸዓ ረቢ ኢዱ ዘርጊሑ እዩ ዝቕበለካ። ኣልፉዴል ረሕመቱላህ ተዓላ ዓለይሂ ሓደ ግዜ ንሓደ ሰብኣይ ሓቲትዎ፣ فقال له كم أنت عليك፣ ክንደይ እዩ ዕድሜኻ ኢሉ ሓቲትዎ። قال 60 سنة፣ 60 ገይረ፣ 60 ዓመት ገይረ ኢልዎ። فقال له الفضيل أنت منذ 60 سنة تسير إلى ربك توشك أن تبلغ። ካብ 60 ዓመት ኣትሒዝካ ትንቀሳቐስ ኣለኻ፣ ናብ ረብኻ ንኽትበጽሕ፣ ቀሪብካ ኢኻ ናብ ረቢ ክትበጽሕ ኢልዎ፣ ናብ ቀብሪ ናብ ሞት ማለት እዩ። فقال الرجل إنا لله وإنا إليه راجعون። ሰብኣይ ኢሉ፣ ረቢ ካብኡ ኢና መጺና፣ ናብኡ ኸዓ ክንምለስ ኢና። فقال له الفضيل أتعرف تفسيره؟ እዛ ትብላ ቃል ዘለኻሲ ትፈልጣ ዲኻ ማዕናኣ፣ ትርጉማ ትፈልጣ ዲኻ? إنا لله وإنا إليه راجعون ትብልሲ ትፈልጣ ዲኻ? تقول إنا لله وإنا إليه راجعون። ክንደይ ግዜ ኢና ንብላ ንመዓልቲ? من علم أن لله عبدا وأنه إليه راجع فليعلم أنه موقوف። ሓደ ሰብ ወዲ ሰብ ፍጡር ናይ ጎይታ ፈጣሪ ከም ምዃኑ ፈሊጡ፣ እሞ ኸዓ ናብኡ ድምለስ ከም ምዃኑ እንድሕር ፈሊጡ፣ ደው ኢሉ ኣብ ቅድሚኡ ክሕተት ከም ምዃኑ ክፈልጥ ኣለዎ። من علم أنه موقوف فليعلم أنه مسؤول። እንተ ደኣ ናብ ቅድሚ ረቢ ደው ከም ትብል ፈሊጥካ ድማ ክትሕተት ከም ምዃንካ ፍለጥ። ومن علم أنه مسؤول فليعد للسؤال جوابا። ሓደ ሰብ ወዲ ሰብ ከኣ ክሕተት ከም ምዃኑ እንድሕር ፈሊጡ፣ ነታ መዓልቲ እቲኣ መልሲ ነታ ሕቶ እቲኣ ከዳልወላ ኣለዎ። فقال الرجل فما الحيلة؟ እዚ ሰብኣይ እንታይ ኢልዎ? እዚ ትብሎ ኣለኻ ጽቡቕ ዘረባ እዩ። فما الحيلة፣ እንታይ ኢኻ ትመኽረኒ? እንታይ እዩ መውፅኢ መድሓኒ ካብዚ ነገር እዚ? قال له الفضيل يسيرة፣ እታ መውፅኢ ቀላል እያ፣ ፈኳስ እያ። تحسن فيما بقي يغفر لك ما مضي። እተን ተሪፈንኻ ዘለዋ ዕድመ ጽቡቕ ጌርካ ናብ ረቢ ተገዛእ፣ ኣምልኽ፣ ናይ ጽቡቕ ስራሕ ስራሕ፣ እቲ ድሓለፈ ረቢ ክቕፍረልካ እዩ። فإنك إن أسأت فيما بقي أخذت بما مضى وما بقي። ላኪን እተን ተሪፈን ዘለኻ ዕድመ እንድሕር ደኣ ዓንዲርካ፣ እምቢልካ፣ ናብኡ ጥራሕ ኣብቲ ማዕስያ ኸድካ፣ በቲ ድሓለፈ ክሓተካ እዩ ረቢ፣ ክቐጽዓካ እዩ፣ በተን ተሪፈን ዘለዋ ድማ ክቐጽዓካ እዩ። ኣብ ክታብ፣ ኣብ ቁርኣን፣ ኣብ ሱና፣ ከምኡ እውን إجماع الأمة፣ ቶባ ዋጅብ ከም ምዃኑ ንወዲ ሰብ ረቢ ገሊጹ፣ والرسول صلى الله عليه وسلم ገሊጾም። ከምቲ ረቢ ድበሎ ኣብ ቁርኣን፣ إن الذين فتنوا المؤمنين والمؤمنات ثم لم يتوبوا። سبحان الله، ما أرحم الله تعالى وما أكرمه وما أجوده። ረቢ ነዚኦም ንሙእሚኒን ድዓዘቡ፣ ነዞም ንሙእሚኒን ድቐተሉ ቶባ ክብሉ ይጽውዖም ኣሎ። إن الذين فتنوا፣ ኣብ ሱረት البروج፣ ነቶም ሙእሚኒን ብኢማን ድኣክል ቀጺዖሞም፣ ጉድጓድ ፍሒሮም፣ ሓዊ ቃጺሎሞም፣ ثم لم يتوبوا ድማ ኢልዎም ረቢ። ቶባ ይበሉን። እዚኦም ንኣውልያእ ረቢ፣ ናይ ኣውልያእ ኣላህ ቀቲሎም ከለዉ እዮም። ስለዚ ቶባ ንኽብሉ ንዖም ካብ ዓደሞም፣ ኣንታ ንእሽትለይ ወይ ንኣሽቱ ዘንብታት ድገበርካ ቶባ ንኽትብል ዝያዳ ኸዓ ረቢ ይሕጎስ፣ የቕርበካ። ከምኡ እውን ኣላሁ ተዓላ ነቶም ሙእሚኒን ነሲሓ ሂቡ፣ ምኽሪ ሂቡ፣ يا أيها الذين آمنوا توبوا إلى الله توبة نصوحا ኢሉ። ኣቱም ደኣመንኩም ናይ ብሓቂ ናብ ረቢ ተመለሱ፣ ብቕኑዕ ልብኹም፣ ልብኹም ኣጽፊፍኩም ናብ ረብኹም ተመለሱ። ስለዚ ሓደ ሰብ ተውባ ነሱሕ ክገብር እንተኾይኑ፣ ብመልሓሱ ተውባ ክብል ከሎ፣ ከስተቕፍር ከሎ፣ ከምኡ እውን ብልቡ ክጠዓስን ክጉህን ከሎ፣ ከምኡ ኸዓ ካብቲ ሕማቕ ስራሕ ድማኒ፣ ካብቲ ኣካላቱ ካብኡ ከድሕና፣ ካብኡ ከላቐቓ ከም ዘለዎ። ስለዚ እዚ እቲ ተውባ ነሱሓ ድበሃል ኢሎም ዑለማ። فتندمون بها على ما مضى፣ እቲ ድሓለፈ ብኡ ክትጠዓሱ፣ ክትጉህዩ፣ ክትሓዝኑ። وتعزمون على عدم العودة፣ ከምኡ ከዓኒ ቀጥ ኢልኩም ከኣ ከይትምለሱ ናብቲ ዘንቢ፣ ካልኣይ ግዜ ንኸይትምለሱ፣ እዚ እቲ ተውባ ነሱሓ ድበሃል። عن أبي هريرة رضي الله تعالى عنه قال سمعت رسول الله صلى الله عليه وسلم يقول፣ ኣቡ ሁረይራ ይነግሩና ኣለዉ፣ ንረሱል ሰለላሁ ዐለይሂ ወሰለም ብእዝነይ ሰሚዐዮም ክብሉ፣ والله إني لأستغفر الله وأتوب إليه في اليوم أكثر من 70 مرة، رواه البخاري። ይብሉ ኣለዉ ረሱል ሰለላሁ ዐለይሂ ወሰለም፣ ይምሕሉ ኣለዉ፣ ወላሂ ኢሎም ጀሚሮም፣ ኣነ እኮ ንረቢ ቶባ ይሓቶ፣ እስትቕፋር ይገብር ኣብ መዓልቲ ካብ 70 ንላዕሊ። ረሱል ከምኡ ይገብሩ፣ ኣነ ንስኻ እንዳ እንታይ ክንገብር ኢና? ኣነ ንስኻ እንዳ እንታይ ክንገብር ኢና ኣሕዋተይ? ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም፣ يا أيها الناس توبوا إلى الله واستغفروه فإني أتوب إليه فإني أتوب في اليوم 100 مرة، رواه مسلم። ኢሎም ረሱል ሰለላሁ ዐለይሂ ወሰለም፣ ኦ ኣቱም ደቂ ሰባት፣ ናብ ረብኹም ተመለሱ፣ ናብ ረቢ ቶባ በሉ። ኣነ እኮ መዓልቲ 100 ግዜ መቕፊራ፣ 100 ግዜ ቶባ ንረቢ ድሓቶ ኢሎም። ስለዚ ኣላሁ ተዓላ ኸዓ ቶባ ክትብል ከለኻ ድማ ናይ ብሓቂ ድሕጎስ፣ ካብ መጠን ላዕሊ እዩ ድሰት። ኣንታ ኣብ ማዕስያ ኔርካ ናብኡ ክትምለሶ ከለኻ ረቢ ናይ ብሓቂ እዩ ድሕጎሰልካ፣ ድድሰተልካ። ከምቲ ኣረሱል ሰለላሁ ዐለይሂ ወሰለም ድገለጹልና ኣብ ሓዲስ፣ لله أشد فرحا بتوبة عبده حين يتوب إليه። ኣላሁ ተዓላ እኮ ካብ መጠን ንላዕሊ እዩ ድሕጎስ፣ ድድሰት፣ እቲ ባሪኡ ናብኡ ክምለሶ ከሎ፣ ቶባ ኢሉ ካብቲ ሓጢኣት ድገበሮ ክላቐቕ ከሎ። ኣላሁ ተዓላ ከመይ ተሓዋጉስኡ ኢሎም፣ توبة عبده حين يتوب إليه من أحدكم كان على راحلته بأرض فلاة فانفلتت منه وعليها طعام وشراب فأيس منها فأتى شجرة واضطجع في ظلها وقد أيس من راحلته، فبينما هو كذلك إذ هو بها قائمة عنده، فأخذ بخطامها ثم قال من شدة الفرح: اللهم أنت عبدي وأنا ربك، أخطأ من شدة الفرح. رواه المسلم. ሓደ ሰብ ወዲ ሰብ ምሳሌ ወቂዖምና ረሱል ሰለላሁ ዐለይሂ ወሰለም፣ ኣብ ሰሕራ ኣብ ዲዘርት ትንቀሳቐስ ነርካ፣ ናትካ መግብኻ ድዩ ክዳውንትኻ ድዩ ፈውስኻ ድዩ ኩሉ ኸኣ ኣብታ ገመልካ ጽዒንካዮ። ሕጂ እዛ ገመል ከኣ ካባኻ ሃዲማ ከይዳ ኩሉ ነገር ሒዛቶ። እዛ ሰሕራ ወይ ከኣ እዛ ዲዘርት ድማ ሓንቲ ነገር ማይ የብላ፣ እኽሊ የብላ፣ ገለን የብላ፣ ሓንቲ ኦም ጥራሕ ነይራ ኣብኣ። ኣብታ ኦም ኬድካ ኸላስ ተስፋ ቆሪጽካ ሞት ክትጽበ ብኣ ምስ ኮፍ ኢልካ ድቃስ ምስ ወሰደካ፣ በር ተበልካ፣ ዓይንኻ ተኸፈትካ ተረኣኻ፣ እዛ ገመልካ ጠጠው ኢላ። እሞ ኸኣ ነቲ ልጓም ናታ ሒዝካዮ ኣብቲ ሰዓትቲ ናይ ብሓቂ ብምሒር ሓጎስ እንታይ ኢልካ፣ اللهم أنت عبدي፣ ኣንታ ረቢ ናተይ ባርያ ኢኻ፣ ኣነ ኸኣ ጎይታኻ እየ ኢልዎ። أخطأ من شدة الفرح፣ ናይ ብሓቂ ጌጋ ቃል ተዛሪቡ፣ ግን ካብ ሓጎስ ተበገሰ ደኣ እምበሪ ከምኡ ክብል ኢሉ ኣይኮነን። ኣላሁ ተዓላ ኸኣ ካብዚ ንላዕሊ እዩ ድሕጎስ ድሰት፣ እስኻ ንረቢ ቶባ ኢልካ ክትምለስ ከለኻ ናብ ረቢ። ከምኡ እውን ኣብ ሰሒሕ ሙስሊም፣ ኣብ ሰሒሕ ቡኻሪ ኣመሓላሊፎምልና፣ عن أبي سعيد الخدري ነጊሮምና رضي الله تعالى عنهم أن رسول الله صلى الله عليه وسلم قال: كان في من كان قبلكم رجل قتل 99 نفسا، فسأل عن أعلم أهل الأرض، فدل على راهب، فأتاه فقال: إنه قتل 99 نفسا، فهل له من توبة؟ فقال: لا، فقتله فكمل به 100. ይብሉ ኣለዉ ረሱል ሰለላሁ ዐለይሂ ወሰለም፣ ኣብቲ ቅድሚ ሕጂ ዝነበሩ እመም እኮ ሓደ ሰብ ነይሩ 99 ህይወት ኣጥፊኡ ናይ ደቂ ሰባት ብደይ ዘንቢ። ካብኡ ተጣዒሱ ጉህዩ ናብ ረቢ ክምለስ ቶባ ደልዩ ሓቲቱ፣ እቲ ፈላጥ ዘሎ ኣብዚ ዱንያ እስከ ሓብሩኒ፣ ናብኡ ከይደ ክሓትት ኢሉ። فدل على راهب፣ ናብ ፈላሲ ሓቢሮሞ። ፈላሲ ኣብ በዓቲ ኮይኑ ወይ ኣብ ንበይኑ ኣብ በረኻ ኮይኑ ንረቢ ደምልኽ እዩ። በቲ ዲን እቲ ዝነበረ ማለት እዩ። لا رهبانية في الإسلام፣ ኣብ እስልምና ራህባንያ ድበሃል የብልናን፣ ፈላሲ ድበሃል ጉዳይ የለን። ላኪን ኣብቲ ድገብርዎ ነበሩ ቅድሚ ሕጂ ማለት እዩ። ናብኡ ምስ ከደ ኢልዎ፣ ኣነ 99 ህይወት ቀቲለ፣ ሕጅስ ናብ ረቢ ክምለስ ደልየ፣ ይቕበለኒ ድዩ፣ ቶባ ይቕበል ድዩ ናተይ ተበሎ፣ ላ ኢልዎ። فكمل به 100፣ ንዑ ድማ ምስቶም 99 ጸንቢርዎም 100 ቀቲሉ ማለት እዩ። ثم سأل عن أعلم أهل الأرض فدل على رجل عالم። ድሓር ከኣ ሓቲቱ፣ መን ኣሎ ፈላጥ ኣብዛ ዱንያ ቶባ፣ ብዛዕባ ቶባ ዝፈልጥ፣ ናብኡ ከይድ ደልየ ሓቢሮሞ፣ ናብ ዓልም ድኾነ። ቅድሚኡ እንታይ እዩ ነይሩ? ራሂብ እዩ ነይሩ። ንረቢ ጥራሕ የምልኽ፣ ላኪን ፍልጠቱ ውሕድ ኢሉ እዩ ማለት እዩ። እዚ ዓልም ግን ፍልጠት ብዛዕባ ረቢ ዘለዎ እዩ። ምስ ሓተቶ፣ إنه قتل 100 نفس فهل له من توبة؟ 100 ህይወት ኣጥፊኤ ቶባስ ኣለኒ ድዩ ኢሉ ሓቲትዎ። فقال نعم، من يحول بينه وبين التوبة؟ መን እዩ ኣብ መንጎኻን ኣብ መንጎ ፈጣሪኻ ረብን ጠጠው ኢሉ ዝኽልክለካ ናብኡ ንኽትምለስ? ولكن انطلق إلى أرض كذا وكذا። ግን እዚ ዘለኻዮ ቦታ ንቶባ ይሕግዘካን እዩ። እዚ ሃገርካ፣ እዚ ቦታኻ ገዲፍካ ናብ ሓንቲ ሃገር ከምዚ ዝኣምሰለት ኪድ። فإن بها أناسا يعبدون الله فاعبد الله معهم ولا ترجع إلى أرضك። ግን ኣብዛ ከተማ እዚኣ ድሕብረካ ዘለኹ ኪድ እሞ ምስኦም ኣብኡ ኣለዉ ሰባት ንረቢ ደምልኹ፣ ሓደ ረቢ ጎይታ ንዕኡ ኩሉ ግዜ ደምልኹ፣ ምስኦም ኮንካ ንረቢ ኸኣ ኣምልኽ፣ ናብዛ መሬትካ እዚኣ ፈጺምካ ኣይትመለስ። فإنها أرض سوء። እዚ ነገር እዚ 100 ክተጥፍእ ዝሓገዘትካ ቦታ፣ ናብዛ ቦታ እዚኣ ኣይትመለስ። فانطلق حتى إذا نصف الطريق أتاه الموت። ሕራይ ኢሉ ብልቡ ንጽህና ብእኽላስ ገይሩ ቶባ ንኽብል ተበጊሱ እንዳኸደ ከሎ ኣብ መገዲ ፍርቂ ምስ በጽሐ ሞት ኣጀል መጽያ። فاختصمت فيه ملائكة الرحمة وملائكة العذاب። ኣብቲ ሰዓትቲ ክልተ ዓይነት ባህርነት ዘለዎም መላኢካ ናይ ዓዛብ መጺኦም፣ 100 ሰብ ቀቲሉ እዩ ንገሃነም ንኽወስድዎ ምእንቲ እታ ሩሑ ክወስድዋ። መላኢከተ ራሕማ ድማ መጺኦም፣ ናይ ብሓቂ ብልቡ ነጺሁ እዩ፣ ተውባ ኢሉ ናብ ረቡ ክምለስ ኢሉ እዩ ድመጽእ ነይሩ። ስለዚ ንሕና ኢና ንወስዶ ኢሎም ክሰሓሓቡ ከለዉ ረቢ ካልእ መለክ ከም ወዲ ሰብ ኣምሲሉ ሰዲድሎም ማለት እዩ። ሕጂ ገሊጾምሉ ብኡ ንኽፈርዶም ኣብ መንጎኦም ኮይኑ ገሊጾምሉ እዚ ጉዳይ ኢልዎም፣ ነዛ መሬት እስከ ዓቅንዋ። ናበይነተን እዩ ዝቐርብ ዘሎ? ናብታ ጽብቕቲ ሃገር ንረቢ ጥራሕ ደምልኹ፣ ሽርካ ደይገብሩ፣ ሊላህ ኢሎም እኽላስ ዝገብሩ ናብኦም ደቐርብ ወይስ ናብታ ሸር ዝኾነት መካና፣ እታ ሕማቕ ዝኾነት ቦታ 100 ሰብ ከጥፍእ ከሎ ደው ደብሎ ደይነበረ፣ ሙንከር ድብሎ ደይነበረ፣ ወላ ሕጊ ደኽብረሉ ደይነበረ፣ ኣበይነተን ይቐርብ እሞ ረኣዩ፣ ናብ ደቐረባ ቦታ ዝኾነ ይውሰድዎ ተባሂሉ። ምስ ዓቀንዋ ናብታ ናይ ጽፍፍቲ ዝኾነት ቦታ ሃገርን መሬትን ንዒባደትላህ ዋሕደሁ ላ ሸሪከ ለሁ ድግበራ ናብኣ ቁሩብ ቀሪቡ ምስ ረኣይዎ ካብቲኣ እቲ ኣካላቱ ኩሉ ናብቲኣ ስለ ድመዝበለ እቶም መላኢከተ ራሕማ እታ ሩሑ ወሲዶማ። እዚ ድማ እንታይ ዝረዳእና? ክሳዕ ክንደይ ረቢ ጎይታ ፈጣሪ ን100 ሰብ ደጥፈአ ኢዱ ዘርጊሑ ድቕበል፣ ኣነ ንስኻን ኣልሓምዱሊላህ፣ ኣነ ንስኽን ኣልሓምዱሊላህ፣ ሓንቲ ህይወት ደየጥፋእና እንታይ ኢና ንጽበ? ሕማቕ ድገበርናዮ ቶባ ክንብል ናይ ግድን ይኸውን ማለት እዩ። ስለዚ ፈሊዛሊክ ኣላሁ ተዓላ ከኣኒ ነቶም ሰለስተ ስላሴ ድበሉ፣ ሽርካ ድገበሩሉ ንረቢ፣ ንዒሳ ረቢ እዩ ድበልዎ፣ ፈጣሪ እዩ ድበልዎ፣ ንዕኦም ከመን ቶባ ንኽብሉ ረቢ ዓዲምዎም። ኣላሁ ተዓላ ኢሉ፣ ቁል ልለዚነ ከፈሩ ኢን የንተሁ ዩግፈር ለሁም ማ ቀድ ሰለፍ ወኢን የዑዱ ፈቀድ መደት ሱነቱ ልኣወሊን። ኦ ሙሓመድ ሰለላሁ ዐለይሂ ወሰለም በሎም ነቶም ኩፋር፣ ካብቲ ኩፍሮም እንድሕር ጠጠው ኢሎም ረቢ መቕፊራ ክገብርደሎም እዩ። እንተ ደኣ እምቢ ኢሎም ዕናድ ሒዞም ከ ኣው ቀጥ ንብል ተኢሎም ከ ብዙሓት ነገር ኢና ነምልኽ ተኢሎም ከ እቲ ናይ ቅድሚ ሕጂ ረቢ ደሕለፎ ነቶም ኩፋር መቕጻዕቲ ከምኦም ይጽበዮም ከም ዘለዉ ክፈልጡ ኣለዎም። ለን ተጅዳ ሊሱነተ ላሂ ተብዲላ ወለን ተጅዳ ለሃ ተሕዊላ። ስለዚ ሓደ ሰብ እቲ ሱና ናይ ረቢ ኣብዚ ኮን ኣብዚ ዓለም ዝድርከብ ድቕይሮን ደላግሶን ደላቕቆን ነገር የለን። ሓደ ሰብ ወዲ ሰብ ድማ ረቢ ቶባ ተቐበል እዩ ክብለካ ከሎ፣ ረቢ መቕፊራ ይህብ እዩ ንዓ ኢሉ ክዕድመካ ከሎ ከዘክረካ ድማ ኣለዎ። እምቢ ትብል ተኾንካ ከኣኒ ክንደይ ነገር ከም ዘሎ መቕጻዕቲ ክትፈልጥ ኣለካ። ምኽንያቱ ሓደ ሰብ ወዲ ሰብ ነቲ ወዲ ሰብ ተስፋ ከተቑርጾ የብልካን። ኣብ ርእሲኡ ድማኒ ሙሉእ ተስፋ ሂብካ ድማኒ እዛ ዓለም ሕሳብን ዕቃብን ከም ዘሎ ኸኣ ክርስዕ የብሉን። ከምቲ ረቢ ድበሎ ኣብ ቁርኣን፣ ነቢእ ዒባዲ ኣኒ ኣነ ልገፉሩ ራሒም ወኣነ ዓዛቢ ሁወ ልዓዛቡ ልኣሊም ይብል ኣሎ ጎይታ ፈጣሪ። ነቶም ህዝበይ ንገሮም፣ ነቶም በረተተይ ንገሮም፣ ኣነ ገፉር እየ፣ ነቲ ቶባ ኢሉ ተመለሰኒ፣ ረሒም እየ፣ ርህሩህ እየ። ላኪን ነቲ እምቢ ድበለ ከኣኒ ወኣነ ዓዛቢ ሁወ ልዓዛቡ ልኣሊም፣ እቲ መቕጻዕቲ ናተይ ድማ ከምኡ ገይሩ ድቐጽዕ ከም ደየለ። ከምኡ እውን ኢሉ ረቢ ኣብ ካልእ ኣያ፣ ሓሚም ተንዚሉ ልኪታቢ ምን ኣላሂ ልዓዚዝ ልዓሊም غافر الذنب وقابل التوب شديد العقاب ذي الطول لا إله إلا هو إليه المصير ይብል ኣሎ ረቢ። እዚ ቁርኣን እዚ እኮ ኣነ ኣውሪደዮ ካብ ኣላሁ ጀለ ተዓላ ዓዚዝ ዝኾነ፣ ዓሊም ዝኾነ፣ ፈላጥ ዝኾነ፣ ናቱ ውሳነ፣ ናቱ ፍልጠት ውሳነ ደይብሉ ዝኾነ ካብኡ እዩ መጺኡ እዚ ቁርኣን እዚ። غافر الذنب ንኹሉ ዘንብታትካ ኸኣ ድቕፍር፣ وقابل التوب ተውባ ኢልካ ተመለስካ ኸኣ ድቕበለካ፣ ላኪን እምቢ ተልካ ኸ شديد العقاب ናይ ብሓቂ መቕጻዕቲ ናቱ ከምኡ ደየለ። ذي الطول لا إله إلا هو إليه المصير ናብ ረብኹም ከኣ ክትምለሱ። ሓደ ሰብ ተውባ ንኽገብር እቲ ሽሩጥ ናታ ከማልእ ኣለዎ። እቲ ሽሩጥ ናታ ድማ እንታይ እዩ? ኣርባዕተ ሽሩጥ ኣለዋ ኢሎም ዑለማ ረሒመሁሙላሁ ተዓላ። أن تكون خالصة لله عز وجل ንረቢ ኢልካ ክትገብራ እታ ተውባ፣ ጥቕሚ ክትረክብ ኣብዚ ዱንያ እዚ ከይኮነ፣ ከም ቦታኻ ንኽትሕሉ ወይ ጉድኣት ንኸተላግስ ካብ ህይወትካ ወይ ሓደ ነገር ክትረክብ ጥቕሚ ረብሓት ኢልካ ከይኮነ፣ እንታይ ደኣ ሊላህ ጀለ ጀላሉሁ ንረቢ ፈቲኻ ንዕኡ ተዕዚም ጌርካ ኣኽቢርካ ካብቲ ናቱ ዓስቢ ክትረክብ ኢልካ ወይ ድማ ካብቲ መቕጻዕቲ ናቱ ክትድሕን ኢልካ ኢኻ ተውባ ክትገብር ዘለካ። ካብኡ ናታ ሓደ ካብቲ ሽሩጣ ድማ الندم إذا ندم التوبة፣ ሓደ ሰብ ክጠዓስ ከም ዘለዎ ኣብቲ ሕማቕ ቃላት ዝገበሮ፣ ኣብቲ ሕማቕ ተግባራት ዝገበሮ፣ ያኒ ጓህን ጣዕሳን ክስምዖ ከም ዘለዎ። منها الإقلاع عن المعصية፣ ካብቲ ትገብሮ ዘለኻ ድማ ደው ክትብል ኣለካ። እቲ ሕማቕ ትገብሮ ዘለኻ ማዕስያ ተውባ ክትብል ከለኻ ደው ክትብል ኣለካ። ومنها أن يعزم على عدم العودة፣ ናብኡ ድማ ከይትምለስ ድማ ልብኻ ቀጥ ኢሉ ውሳነ ክህልወካ ኣለዎ፣ ካልኣይ ግዜ ናብዚ ነገር እዚ ከይትምለስ። ከምኡውን ሓደ ሰብ ወዲ ሰብ ቶባ ንክገብር ከሎ ኣብ እዋኑ ክኸውን ኣለዎ፣ ወቕቲ ኣለዎ። ቶባ ዘይቅበለሉ እዋን ክኸውን የብሉን። ምኽንያቱ ኣላሁ ተዓላ ለይቲ ምስ መዓልቲ ኢዱ ዘርጊሑ እዩ ንዓ ቶባ በል ድብል ዘሎ። فعن أبي موسى الأشعري رضي الله تعالى عنه أن النبي صلى الله عليه وسلم قال: إن الله تعالى يبسط يده بالليل ليتوب مسيء النهار، ويبسط يده بالنهار ليتوب مسيء الليل حتى تطلع الشمس من مغربها. እምበኣር ሰዓታት ኣሎ ቶባ ዘይቅበሎ ረቢ። እሱ ኸ ከመይ እዩ? ኣላሁ ተዓላ ብለይቲ ኢዱ ይዝርግሕ፣ እቲ ብመዓልቲ ዘንቢ ዝፈጸመ፣ ሕማቕ ስራሓት ዝሰርሐ፣ ንዕኡ ቶባ ንኽብል ለይቲ ኢዱ ዘርጊሑ ረቢ ኣሎ። ከምኡ ድማ ብቐትሪ ኸኣ ነቲ ብምሉእ ለይቲ ማዕስያ ክገብር ዝሓደረ ድማ ቶባ ንኽብል ከኣ ረቢ ኢዱ ዘርጊሑ ኢዱ ዝቕበሎ፣ ما لم تطلع، حتى تطلع الشمس من مغربها። ግን ጸሓይ ብምዕራባ ትበርቀሉ ሰዓት እንድሕር መጺኡ ናይ ቶባ ቦታ ተዓጽዩ ማለት እዩ። ከምኡ እውን ኢሎም الرسول صلى الله عليه وسلم: من تاب قبل أن تطلع الشمس من مغربها تاب الله عليه. رواه مسلم። ይብሉ ኣለዉ ረሱል ሰለላሁ ዐለይሂ ወሰለም፣ ሓደ ሰብ ወዲ ሰብ ቶባ ድበለ ቅድሚ ጸሓይ ብምዕራባ ትበርቀሉ ሰዓት ረቢ ከኣኒ ቶባኻ ይቕበሎ እዩ ይብሉ ኣለዉ ማለት እዩ። ስለዚ ካብ መንጎኻን ኣብ መንጎ ረብን ዘሎ ኩሉ ሕማቕ ዝፈጸምካዮ ቶባ ክትብል ትኽእል ኢኻ። ግን ኣብ መንጎኻን ኣብ መንጎ ደቂ ሰባትን ምናልባት ገንዘብ ዝወሰድካዮ ወይ ካልእ ነገር ዝኸሓድካዮ፣ ካብኣቶም ጥቕሚ ናቶም ከሎ ኣይናቶምን ኢልካ ዝኸሓድካዮም እንተ ደኣ ኣልዩ ኮይኑ፣ ናይ ግድን ኸውን እቲ ቶባ ምሉእ ክኸውን እቲ ነገር እቲ ክትመልሶ ኣለካ ናብ ወንኡ፣ ናብቲ ድውንኖ ማለት እዩ። ከምቲ ረሱል ሰለላሁ ዐለይሂ ወሰለም ድበሉና፣ من كان لأخيه عنده مظلمة من مال أو عرض فليتحلله اليوم من قبل ألا يكون دينارا ولا درهما إلا الحسنات والسيئات. رواه البخاري. ይብሉ ኣለዉ ረሱል ሰለላሁ ዐለይሂ ወሰለም፣ ሓደ ሰብ ወዲ ሰብ ንሓደ ሓዉ በዲልዎ ወይ ዘሊምዎ ተልዩ ወይ ድማ ገንዘብ ወሲድሉ ተልዩ ወይ ድማ ብክብረቱ እንድሕር ደኣ ተዛሪብሉ ኮይኑ ኣብዛ ኣዱንያ ከሎ ይምለሰሉ፣ ይሃቦ፣ ቶባ ይበል፣ ኣነ ከምዚኣ ገይረ እየ፣ እዚኣ ገንዘብካ፣ ኣነ ከምዚኣ ቃል ሕማቕ በዲለካ እየ፣ ሳምሓኒ ኢሉ ንዕኡ ሙሳምሓ ይሕተት። ምናልባት ሞት እንድሕር መጺኡ፣ የውመል ቅያማ እንድሕር ተሲኣ፣ ኣብቲ ሰዓት ገንዘብ የለን ትመልሶ፣ እንታይ ደኣኒ ካብቲ ሓሰናት ወሰይኣት እዩ ዝውሰድ። ካብቲ ናትካ ጽቡቕ ስራሕ ኩሉ ናብኡ ናብቲ ሚዛኑ ኸይድ። እንተ ደኣ ሓሰናት ናትካ ተወዲኡ ኸ እንታይ ክትገብር ኢኻ? ካብቲ ናቱ ሰይኣት ከኣ ናብቲ ሚዛን ናትካ ክመጽኡ፣ ደሓር ከኣኒ ኣብ ጀሃነም ክትወድቕ ኢኻ ማለት እዩ። ሓደ ሰብ ወዲ ሰብ ናይ ብሓቂ ናይ ደቂ ሰባት ገንዘብ ዝወሰደ ናይ ግድን ይኸውን ክመልሶ ኣለዎ። እንተ ደኣ ብህይወቱ ኣለዉ ኮይኑ እቲ ሰብ ዝወሰድካሉ ካብኡ ናብኡ ትመልሶ፣ እንተ ደኣ ደየሎ ኮይኑ ነቶም ወረሳ ናቱ ትቦም ማለት እዩ። ብኸምዚ ምኽንያት ጌርካ ናይ ብሓቂ ቶባ ክትብል ትኽእል ኢኻ ማለት እዩ። ከምኡ እውን ሓደ ሰብ ወዲ ሰብ ቶባ ሳምሓኒ ክትብል ከለኻ ኩሉ ነገር ቀሊል ኣይኮነን። ምናልባት ቂባ ጌርካ ትኸውን ንሓደ ሙስሊም፣ እንተ ደኣ ቂባ ገይረልካ እየ እሞ ሳምሓኒ ኢልካዮ፣ ምናልባት ይቁጣዕ ዝያዳ ቅጽል ይኸውን። ስለዚ እንታይ ትገብር እስኻ? ኣብቲ ቂባ ዝገበርካሉ ብጽቡቕ ትዘክሮ፣ ከምቲ ቅድሚ ሕጂ ብሕማቕ ደልዓልካዮ፣ ሕጂ ኸኣ ካብቲ ቶባ ናትካ ቅኑዕ ከም ምዃኑ ክፍለጥ ናይ ብጽቡቕ ቃል ተልዕሎ፣ ብጽቡቕ ትዘክሮ ማለት እዩ። ኩሉ ግዜ ወዲ ሰብ እንታይ ክኸውን ኣለዎ? ኣብ ቶባ ምባል ጠጠው ክብል የብሉን ማለት እዩ። ከምኡ እውን ክዝከር ኣለዎ፣ ሸይጣን መጺኡ ኩሉ ግዜ እዚ ነገር እዚ ናብ ቶባ የርሕቐካ ምዃኑ፣ ከምቲ ረቢ ዝገለጸልና ኣብ ቁርኣን፣ إن الذين اتقوا إذا مسهم طائف من الشيطان تذكروا فإذا هم مبصرون። ንረቢ ምዝካር፣ ሸይጣን ከጋግየካ፣ ሸይጣን ከስሕተካ፣ ሸይጣን ከረስዓካ ከሎ እንታይ ክትገብር ኣለካ? ናብ ረቢ ክትምለስ ክትጽዕር ኣለካ ማለት እዩ። እንታይ እንዳገበርካ? وعجلت إليك رب لترضى እንዳበልካ ናብ ረብኻ ክትምለስ ኣለካ ኩሉ ግዜ ማለት እዩ። ከምቲ ረቢ ዝበሎ ኣብ ቁርኣን፣ وعجلت إليك رب لترضى እንዳበልካ ናብ ረብኻ እዩ ክትምለስ ዘለካ ማለት እዩ። ስለዚ ወዲ ሰብ ዝኾነ ይኹን እዋን ኩሉ ግዜ ናብ መን እዩ ክምለስ ዘለዎ? ናብ ረቢ፣ أن لا ملجأ إلا إلى الله ፈሊጡ፣ ከምቲ ረቢ ዝበሎ ኣብ ቁርኣን፣ وتوبوا إلى الله جميعا أيها المؤمنون لعلكم تفلحون። እዚ ድማ መጨረሻ ዝጽውዓልና ዘሎ ረቢ ንኽንምለሶ ማለት እዩ። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. يا روعة القرآن فيك وروعة الصدقات، روعة لمة الأخيار. رمضان، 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 رمضان.